ዝኸበርኩም ሰማዕትና። ብዛዕባ እታ ሓርበኛ ተጋዳሊት ጓል ኣንስተይቲ፣ ብዛዕባ ኣሰር ሓርበኛታት ተጋደልቲ ስዒባ ዋልታ ሃገር ዝኾነትን ኣብ ዳግመ ህንጻ እዛ ሃገር እትሳተፍ ዘላን ጓል ኣንስተይቲ ብዙሕ ተዛሪብካ ዝውዳእ ኣይኮነን። ኣብ ግዜ ብረታዊ ቃልሲ ህዝቢ ኤርትራ፣ እታ ሓርበኛ ተጋዳሊት፣ እታ ሽግ ናጽነት ዝወልዐት፣ እታ ትእምርቲ ዓወት ዘድመቐት ኤርትራዊት ተጋዳሊት ጓል ኣንስተይቲ፣ ተዋጋኢትን ኣዋጋኢትን ጥራይ ዘይኮነ፣ ኣብ ኩሉ እቲ ውድብ ኣብ መስርሕ ቃልሲ ከዕውትዎ ብምሕላን ኣብ ዝመስረተን መጠነ ንኡስ ትካላት ዘይተሳተፈቶ ዓውደ ስራሕ ከም ዘይነበረ ኩሉ ተጋዳላይ ዝዝክሮ ሓቂ እዩ። ኣብ ኩሉ ዓውደ ስራሓትን ኢደ ስራሓትን ካብ ዝነበሩ ተጋደልቲ፣ እተን ፍርቀን ደቂ ኣንስትዮ ተጋደልቲ እየን ነይረን። ከምኡን ክንድኡን ስለ ዝነበረ እዩ ድማ ናጽነት ኤርትራ ብምልኣት ክረጋገጽ ዝኸኣለ። እዘን ሓርበኛታት ኤርትራውያን ተጋደልቲ ደቂ ኣንስትዮ ብዘስረጽኦ ናይ ኣመለኻኽታን ግብርን ለውጢ እምበኣር፣ ሎሚ እዘን ቆልዑ ናጽነት ኢልና እንጽውዐን ዘለና ኤርትራውያን ደቂ ኣንስትዮ፣ ኣብ ቀረባን ርሑቕን ኩርናዓት እዛ ሃገር ሱታፌአን ብምዕዛዝ ኣፍራይነተን ብስራሕ ከረጋግጻ ዝረኣያ ዘለዋ። ናይ ሎሚ ጓል ኣንስተይቲ ኣሰርተን ሓርበኛታት ተጋደልቲ ስዒባ እያ ነዚ ተመክሮ እዚ ብዝያዳ ኣብ ምኹላዕ ትርከብ ዘላ። እታ ኣብ ዘይዓርፍ ኲናት ንናጽነት ብጥሙይ ከብዳ ብዕሩቕ ዝባና ንዓመታት ኣብ በረኻታት ኤርትራ ከርተት ኢላ፣ ሕጂ ድሕሪ ናጽነት ከይተሓለለት ብምስራሕ ኣብ ዕብየት ዕድሚኣ ትርከብ ዘላ ሓርበኛ ተጋዳሊት ጻማኣን ሞሳኣን ናጽነት ጥራይ እያ ነይራ። ኣረጋጊጻቶ ኸኣ። እዛ ናይ ሎሚ ጓል ኣንስተይቲ ድማ ኣብ ኩሉ ኣላ። ኣብ ዶብ ሓለዋ ሃገር ተዋፊራ ንኹሉ መኸተ ድልውቲ። ፓይለት ኮይና ብሰማይ እትበርርን ሓለዋ ሰማያት ኤርትራ ምዃናን፣ ንሳ ሓይሊ ባሕሪ ንማዕበል ጨዳዲት፣ ንሳ ኦፕሬተር ኣንቀሳቓሲት ሞተር፣ ንሳ ጸራቢትን ሃናጺትን፣ ንሳ ዳኛ ንፍትሒ እትዳኒ፣ ንሳ ፖሊስ ስነ ስርዓትን ጸጥታን ኣኽባሪት፣ ብሓፈሻ ንሳ ዘይትኾኖ የብላን። ንሳ ኣብ ኩሉ ኣላ። ናብቲ ቀንዲ ናይ ሎሚ ኣርእስተይ ክምለስ ዝኸበርኩም ሰማዕትና። ኣብ ዝሓለፈ ቅንያት ጠመተ ናብ ገጠር፣ ማለት ደሃይ ርሑቕ ገጠራት ናብ ሰማዕቲ ንምቕራብ ብዝብል ዕላማ፣ ናይ ዝሓለፈ ቅንያት ጉዕዞይ ኣብ ንኡስ ዞባ ኣዶብሓ ምንባሩን ትዕዝብተይ ኣብቲ ንኡስ ዞባን ኣመልኪተ መደብ ምቕራበይን ዝፍለጥ እዩ። ብድሕሪኡ እውን ብዛዕባ ሓፈሻዊ ኩነታት ንኡስ ዞባ ኣዶብሓ ብዝምልከት ምስ ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ዘካየድክዎ ሰፊሕ ዕላል ምቕራበይ ዝዝከር እዩ። ከምቲ ኣብ ዝሓለፈ መደባትና ዝገለጽክዎ፣ ንኡስ ዞባ ኣዶብሓ እቲ ህይወት ሰውራ ዝነበረ ዝርካቡ ጽርግያታት ሎሚ የለን። ብክራማት 32 ዓመታት ምስ ስንጭሮታትን ሩባታትን ተመሳሲሉ እዩ። ብሓጺሩ ጽርግያ ዝበሃል የለን። ናይ ቴሌፎን መራኸቢታት እውን የለን። ሕጂ ግዳ መስገኖ ኤሪተል ዝጓየሉ ዘለዉ መስሉ። ድሮ እውን ንኤሪተል ዘድሊ ቦታ ተመሪጹ ተዃዒቱ ሲሚንቶ መጺኡ ተዓዚበ ኣለኹ። ኣብዚ ቀረባ ግዜ መስተሮት ከም ዝርከብ እዩ ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ሓቢሩኒ። ኣብተን ዝበዝሓ ምምሕዳር ከባቢታት ንኡስ ዞባ ኣዶብሓ ኣብያተ ትምህርትን ጥዕናን ስለ ዘለዋ፣ እቲ ንኡስ ዞባ በዚ ኣይሕመን እዩ። ብዙሓት ደኣ ኣይኹና እምበር፣ ጽሩይ ማይ ዝሰትያ ዓድታት ከም ዘለዋ እውን ካብቲ ኣመሓዳርቲ ንኡስ ዞባ ዝረኸብክዎ ሓበሬታ ከረጋግጽ ክኢለ ኣለኹ። ዝኸበርኩም ሰማዕትና፣ መጓዓዝያ ኣብ ዘይርከቦ፣ ጥጡሕ ጽርግያ ኣብ ዘይብሉ፣ ንብዙሕ ዘይባህርያዊ ኩነት ተጻዊሮም ምምሕዳራዊ ስርሓት ዘሰላስሉ፣ ንኹሉ ግሪምቢጥ ተለማሚዶም ንራህዋ ዘማዕድዉ፣ ብሓንቲ ኣምቡላንስ ብሕርሲ ንዝተወጽዐት ኣደ ብምምጻእ ካብ ስንጭሮ ናብ ስንጭሮ ሩባታት ተሳጊሮም መደረጋሕ ጸሪጎም ዝመላለሱ ሓኻይም፣ ካልእ ከምቲ ዝሓለፈ ሰሙን ዝገለጽክዎ ምቾት ከይደለዩ፣ ስድራ ክንርኢ፣ ከተማ ክንበጽሕ ከይበሉ፣ ዓመት ምሉእ ንተምሃሮ ማይ ፍልጠት ዘቕስሙ መማህራን ክትዕዘብ እንከለኻ ግን ብሓቂ ነዞም ኣብ ከተማታትን ሓውሲ ከተማታትን ኩሉ ኣብ ዝተማልኣለን ገጠራት እንርከብ ከምዚ'ባ ኣሎ ኢልና ክንሓስብ ዘገድደና እዩ። ተቐማጦ ንኡስ ዞባ ኣዶብሓ ክልተ ብሄራት ዝነብርዎ ንኡስ ዞባ እዩ። ብሄረ ትግረን ብሄረ ብዳውየትን። መንግስቲ ኤርትራ ብሓፈሻ፣ ምምሕዳራት ዞባታት፣ ሚኒስትሪታት ትምህርትን ጥዕናን ድማ ብፍላይ፣ ኣብቲ ርሑቕ ገጠራት ብዝተፈላለየ ዝዘርግሕዎን ማሕበራዊ ኣገልግሎታት ብዙሓት ዜጋታት እዘን ክጠቕሰን ዝጸናሕኩ ብሄራት ሓኻይም፣ መማህራን፣ ኣመሓደርቲ ብምዃን ንህዝቦም ከገልግሉ ክትዕዘብ እንከለኻ ዝያዳ ሓጎስን ኩርዓትን ይስምዓካ። ብዝያዳ ድማ እተን ትማሊ ብሰንኪ ጎታትን ዓንቃጽን ባህሊ ናብ ትምህርቲ ከይከዳ፣ ናብ ሕክምና ከይመላለሳ በኺረን ዝጸንሓ ደቂ ኣንስትዮ ሎሚ ትምህርቲ ቀሲመን፣ ሞያ ጥዕና ሰኒቐን፣ ህዝበን ከገልግላ ምብቅዐን ጻማ እቲ ክካየድ ዝጸንሐ ጻዕርታት እዩ። ኣብ ንኡስ ዞባ ኣዶብሓ ኣብ ዝኸድኩሉ ድማ ነዚ ኣይሰኣንክዎን። ኣዋልድ ኣዶብሓ ደቂ ሳሕል፣ እወ፣ ውላድ ሳሕል ዝኾና ኣዋልድ ተማሂረን፣ ሳዋ ወሪደን፣ ኣብ ቤት ጽሕፈት ምምሕዳር ንኡስ ዞባ ኣዶብሓ ከም ሬድዮ ኦፕሬተር ኮይነን ክሰርሓ ረኺበየን። ኑራ መሓመድ እብራሂም ካብ ብሄረ ብዳውየት፣ ፋጥማ መሓመድ ዓሊ ካብ ብሄረ ትግረ። ንሕጂ ምስ ኑራ መሓመድ እብራሂም ዝገበርክዎ ዕላል ሒዘ ቀሪበ ኣለኹ። ምስ ፋጥማ መሓመድ ዓሊ ድማ ካልእ ግዜ ክትከታተሉኒ ብኽብሪ ዝዕድም ገረመስቀል ገረዝጊሄር እየ። ሰናይ ምክትታል። ወይዘሪት ኑራ መሓመድ እብራሂም፣ ብመጀመርታ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ እየ ዘመስግን፣ ነዚ ቃለ መሕትት እዚ ክትብኒ ፍቓደኛ ብምዃንኪ። እሞ ሕቶይ ክጅምር እንተኾይነ፣ ምናልባት ብድሕረ ባይታ ክጅምር እሞ፣ እስኪ ድሕረ ባይታኺ ኣስፋሕ ኣቢልኪ ካብ ዝተወለድክሉ ቁልዕነት ጀሚርኪ ግለፅለይ። أنا اسمي نورة محمد إبراهيم أتيودي. وأولي أنا بكت أون مربراي تاي مرة تاي ريحماتو أمرا إنه بكت أون هاي ممراي أدوب هاي إيتاي أدوب هاي أون إن زي ዕድል ብምሃብኩም ዜና ኣብዚ ኣዶብሓ መፂኦም መራ እየ ሕጉስቲ። ኣነ ኣብ 1995 ኣብ ቃሮራ እየ ተወሊደ። ካብኡ ኣብ ሓስታ ትበሃል ቦታ ኣብኡ ነይርና። ሽዑ ጓል 7 ዓመት ከለኹ ከኣ ትምህርቲ ቀዳማይ ክፍሊ ጀሚረ ክሳብ ሓምሻይ ክፍሊ ኣብ ራማ ተማሂረ። ካብኡ ካብ ሹሻይ ክሳብ ሻምናይ ክፍሊ ከኣ ኣብ ኣዶብሓ ድሪስ ተማሂረ። ካብኡ ከማን ካብ ታሽዓይ ክሳብ 11 ክፍሊ ከኣ ኣብ ናቕፋ ጻብራ ማለት እዩ፣ ኣብኡ ተማሂረ። ካብኡ ሳዋ ወሪድና 12 ክፍሊ ከኣ ኣብ ሳዋ ተማሂረ ማለት እዩ። ካብኡ መጺና ኣብዚኣ ተመርዓዊ ኢሎም ስድራ ኣመርዕዮምኒ ማለት እዩ። ሽዑ ከኣ ኣብዚ ኣብ ምምሕዳር ተወዲበ ኣብ ምምሕዳር ይሰርሕ ኣለኹ ሕጂ። ተምነማልየ ፈስሊ ኣራእይ ኣኔ ቀሬ እድሃየ እስጥር ንሄብና። ወጠ ሽቁል ኣሬንቶይ ጥዳራቲብ ሸጋመንም ሂን ኮምፒተርም ሂና ሸጋመን ኤፍ። ሕራይ ኑራ መሓመድ እብራሂም፣ ሓንቲ ታሪኽ ሰሚዐ፣ ኣብ ሳዋ ከላ ዝተሸሊማ፣ ሽልማት ተዋሂባ ነይራ ዝብል ሓበሬታ እዩ ዘለኒ። እስኪ ግለጽለይ ብዛዕባ እቲ ሽልማት፣ ካብ መን እዩ ሸሊሙኪ፣ ስለምንታይ ከ ተሸሊምኪ ኣብቲ እዋን እቲ? ሳዋ ኣጉድሄ ቦዶር ጃኢዘ ጠይህ። ተጃኢዘ ኣሬ፣ ተጃኢዘተ ማኳሊሲ ላዕለዋይ ቤት ጽሕፈት ኤታ ኣብ ሳዋ ምስ ወረስኩ እቲ ሽልማት ኣብ ሳዋ ተሸሊመ። ግን እቲ ሽልማት ብኣልኣሚን መሓመድ ስዒድ ካብ ላዕለዋይ ቤት ጽሕፈት እዩ ነይሩ። እቲ ሽልማት ከኣ መጀመርታ ንመጀመርታ ግዜ ማለት እዩ። ጓል ኣንስተይቲ ካብ ሕዳርብ ሳዋ ትወርድ ከላ ኢሎም፣ ቅድሚ ሕጂ ማለት ቅድመይ ዝወረደት ጓል ኣንስተይቲ ካብ ሕዳርብ ኣይነበረትን። ንሱ እውን ከምታ ሕብረተሰብና ማለት እዩ፣ ንሳዋ ክትወርድ ወይ እውን ክትምሃር ገለ ዕድል ኣይህብዋን እዮም። እንተ ተማሂራ እውን ሻምናይ ገለ ትባጽሕ፣ ድሕሪኡ ከዓ መርዓ ኢሎም ንድሕሪት ይኣክትዋ ማለት እዩ። ስለዚ ኣነ ኣብ ሳዋ ብምብጽሐይ 12 ተማሂረ ኣብ ሳዋ ክባጽሕ ከለኩ መራ እዮም ታሽሙ ገይሮም ነይሮም። ስለዚ 10,000 ተሸሊመ ማለት እዩ። ፈርጦ ናይ ደቦ ብታየ ብሰቢ ውዳ ኣብ ሀንቲ ብዳውየቱን ትምድረሳቲ ታይ ጣርታ ቢፍራኔ ብሰቢ ኣወል መረ ኣዶ ሳዋ ትግዳህ ኤኒት ጃኢዜት ሂንብና ተመንሸ ጃኢዜት ኣኒብ ሸለም ያን ሄብን። ኑራ መሓመድ እብራሂም፣ ናይ ብሓቂ ዘገርም እዩ። ሕጂ ኣብ ምንታይ ስራሕ ትነጥፊ ኣለኺ? እንቶ ኣነ ምምሕዳርም ሂን ሸጋመን እየ። ምምሕዳርም ሂን ኣረ ኦፕሬተር ሸጋመን እየ። ኦፕሬተር ኣረ ኮምፒውተር ሸጋመን ኦፕሬተር ይሰርሕ ዘለኹ ኣነ። ኦፕሬተር ከዓ ብኮምፒውተር ማለት እዩ። ብኮምፒውተር ኢና ንሰርሕ ዘለና ኣብ ኣዶብሓ፣ ንኡስ ዞባ ኣዶብሓ ኣብኡ ይሰርሕ ኣለኹ። ኮምፒውተር ሸጋምና እየ። ብምህረ ድራሳት ኮምፒውተር ናቴ ኤፊ ውንቶይ ኦሽቆሎ ናይ ዳራቲብ ሸጋመን እዳረት ንኡስ ዞባ ኣዶብሓ ናቴ ሸጋመን። ኑራ፣ ሕጂ እስኺ ሓንቲ ኣብነታዊት ኢኺ፣ ብፍላይ ካብ ብሄረ ብዳውየት ኣብዚ ደረጃ እዚ ምብጻሕኪ። ሕጂ ብዙሓት ብሄረ ብዳውየት ኣብ በዓል ርከብ ኣዝዮም ዝለዓለ ደረጃ በጺሖም ኣለዉ፣ ገስጋስ የርእዩ ኣለዉ፣ ይኸዱ ኣለዉ። ናይ ብሓቂ፣ እቲ ቅድም ዝነበረ ጸቓጢ ባህሊ ወይ ጸቓጢ ዝኾነ ልምዲ ብፍላይ ኣብ ደቂ ኣንስትዮ ከመይ ትገልጽዮ? ሕጂ ደረጃ ብደረጃ ተወጊዱ ኣሎ ክትብሊ ዶ ትኽእሊ? ወላሂ ጣህን ኤፈ ወነ ሱር ኢፊ ውሃል ማሶ ኦኪ ጣህን ትብዳውየቱን ሆይ ፈራጣ ክገታይ ላኪን ዲየ ሂጢ ሃይስን ኤፊን። ናናቲ ትንዲየ ካላ ጥቃኔ ሂደርያን ኤፊና ትምድራሳ ሀላ፣ ቱክነላቲን ትካይ ብዶር ብዳውየቲ ድርስነ ኤፊኔ ብዶር ትብዳውየቲ ትኤኒት ሽውየ ጠርጠ እፍራኔ ኤፊና። ላኪን እፍራኔ እዚ ናይ ትምህርቲ ማለት እዩ። ሕጂ እውን ከምቲ ናይ ቀደሞም እዮም ዘለዉ። ሕዳርብ ብዙሕ ካብቲ ናይ ቀደም ፍልልይ የለን። ግን ሕጂ ይሕሹ ኣለዉ ካብታ ቀደም ዝነበረ ማለት እዩ። ሕጂ ገለ ገለ ኣለዉ ይምሃራ ኣለዋ ካብ ምምሃር ግን ብዙሕ ሳዋ ሕጂ እውን ትወርድ ጓል ብዙሕ ኣላ ይብልኝ። ሓንቲ ክልተ ኣለዋ ምህላው ከም ምህላው ኣለዋ ግን ውሑዳት እየን፣ ኣዝየን ውሑዳት እየን ማለት እዩ። ከምታ ዝድለሰ ኣይኮነን። ጓስጓስ እንተዝግበረለን ገለ መራ እየ ደስ ዝብለናኒ። ንሕና ከዓ ኣብዚኣ ዘበብሓ ጓስጓስ ከይንገብር ከይንከይድ መጓዓዝያ እዩ ዝበሃል ይብልና። ንሕና ካብዚኣ ከይድና ምስ ቆልዕትና ገለ ኣደ ቆልዕት እየ ሕጂ ኣነ ባዕለይ ምስ ቆልዕት ገለ ከይደ ናብ ካሊእ ቦታ ክምለስ ገለ ኣግማል ገለ ከምዚ ክትገብር ኣይትክእልን ኢኻ። ግን ኣብ መኪና ሒዝካ ክትከይድ ክልተ ሰለስተ መዓልቲ ጓስጓስ ክትገብር ገለ ንሱ ምተካእለ ነይሩ። ስለዚ ብሰንኪ ናይ መካይን መጓዓዝያ ገለ እዚ እውን ክከውን ኣይከኣለን ማለት እዩ። እተራዊ ኤፈ ላኪን ትምሽክላቶ ጣሃኔ ወርዲብ ሀላ ዓረብያይት ክትምርያ በትዮ ጌብህን ኣረ ሸበካት ብታየብ ሰብ ጉዳ ኣብ ጓስጓስ ጢታ ጊታ የታይ ከእግድርታ ኑን ጓስጓስ ዳይ በኢ ዶርደን የታይ ጠርት ትኳናት የታይ የኣርደ ጣህላን ሀን እድርስነ ኤፊ ንምሽክላት ኪበሪን ላኪን ጠርታ ኳት መስ ጓስጓስ ይህሩን ኤፊ። ኑራ፣ እሞ ሕጂ እስኺ መጓዓዝያ ረኺብኪ ከምቲ ዝደለኽዮ ጎስጓስ ከተካይዲ፣ ከምቲ ዝደለኽዮ ንደቂ ኣንስትዮ ክትኩስኩሲ ጽቡቕ እንድዩ ነይሩ፣ ግን ከምቲ ክትገልጺ ጸናሕኪ ናይ መጓዓዝያ ጸገማት ኣሎ። ንዓኻ ጥራይ ዘይኮነስ ንኹሉ። እሞ በዚ ኣጋጣሚ እዚ ብመራኸቢ ብዙሃን ድምጺ ሓፋሽ ኤርትራ እንታይ ትብልዮ ኣሎ? እግረ መገዲ ክግለጸለን እንታይ ትብልየን እተን ደቂ ኣንስትዮ? ከቀንዲየ ቢስታንቴ ናብ ኣወሊ እና ተሐላ ንዲ ነፊያ ሰቢ ኣነ መረ ጓስጓስ ኣዘን እየ ታይ ወመረ ጠርቴ ኳት ትብዳውየቲ ሱር በይ ቤና ድርስና እንዲየ ታይ ትምህርቲ ናይ ጓል ደቂ ኣንስትዮ ማለት እዩ ናይ ሕዳረብ ክቅጽላ ከምታ ሕና ተማሂርና ሕጂ ንደቅናን ንስድራናን ንኣሊ ዘለና ከማና ንሰን እውን ተማሂረን ንቅድሚት ክኸዳ ተማሂረን ከማን ደረጃ ክባጽሓ ማራ እዩ ትምኒት ናተይ። ካልእ ከዓ ጓስጓስ ከማን ክገብር ንጓል ደቂ ኣንስትዮ ናይ ሕዳርብ ክጉስጓስ ክህበን ማራ እዩ ደስ ዝብለኒ ንዓይ። ግን ምስቲ ዝብሎ ዘለኩ መጓዓዝያ ገለ እዩ እምበር ማራ እየ ክኸይደ እቶም ኣብ በረኻታት ዘለዉ ደቂ ኣንስትዮ ናይ ሕዳርብ ጓስጓስ ክገብረለን ማራ እዩ ደስ ዝብለኒ። ሕጂ ወር ኢንሻላ እንተተካኢሉ ክንገብሮ ኢና ማለት እዩ። ንድምፂ ሓፋሽ ኤርትራ ከዓ ከይምስግነኩም ኣይሓልፍን እየ። ጣይላቶን እትፈይኬ ታይ ታይ ኣሰሪው ወድምፂ ሓፋሽ ወዜና ኣሬ ኢንሻላ ጣህያው ንካቴ በክቲት ባሪሀን ኣነባ ሐሚድ ካሐሳመን ወኢንሻላ ካስ ኦዶር ኣሬ ርሄን እካቲን። ሕራይ ኑራን ግርም፣ ሓደ ዝረኣየኒ ጸገም ኣሎ ኣብ ደቂ ኣንስትዮ ብሓፈሻ ኣብ ዞባ ኣዶብሓ ጥራይ ዘይኮነሲ ኣብ ኩሉ ድሑቕ ገጠራት ዝበሃል። እሱ ከዓ እንታይ እዩ? ደቂ ኣንስትዮ ዝተፈላለየ ጸቕጢ ኣለወን። ብዳውየት ጸቕጢ ኣለወን፣ ናይ ሰብኣይ ጸቕጢ ክህልወን ይኽእል እዩ፣ ናይ ባህሊ ጸቕጢ ክህሉ እዩ። ስለዚ እሳተን ወላዳት ከም ምዃነ መጠን፣ ዝወልዳን ዝሓርሳን ዝጠንሳን ከም ምዃነ መጠን፣ ጥዕነአን ጥዕና ዕሸልን ክከታተላ ስለ ዘለወን ናብ ሕክምና መፅአን ረድኤት ክረኽባ ምእንቲ ሓበሬታ የድልየን እዩ። ስለዚ ኑራ እንታይ ትብልየን ነዘን ደቂ ኣንስትዮ? ምክንያቱ ሕጅስ ሓንቲ ኣብ ዒላባቡ ሞተት ሞተት ተባሂሉ 56 ኪሎ ሜትር ካብ ዝኸይዳ ከተምፅኣ ክትፀንሕ ድያ ክትፀንሕ እታ ጓል ኣንስተይቲ ብዚ ንፈልጦ ነገር የለን። እሞ እዚ ከምዚ ዕድላት ከየጋጥምሲ ነዘን ደቂ ኣንስትዮ ብዳዊት እንታይ ትብልየን? ወላሂ ዶር ቱኳ ጠይ ዶር ማረት ኣየ ምሽክላቱስ ጉዳት ትፋንሪ፣ ጉዳት መሻክል ትበርሃላ ጦር ቱኳ ትርታ ኣካትየክ ፍራይ ብካትየክ፣ ወር በርናምጅ ኤፊና ኣክናሃላ ደውራቲ ትዌት ትካትየክ ጉዳት ለሃናይ ትበር። ላኪን እመተስቱን ሕክምና ኢት ሕክምና ደውሎ ቀካትየክ ከሱቱን ኣሽግት ትፋትየክ ትሆን ኣግድርተይ። በቅ ካትየ ብሰቢ ኣሬ ጦር ቱኳ ትንኩ ካትየክ እፍዮ ትካን ካትየክ ሕክምና በራ ብቴፍየክ ሕክምና። ሕጂ እቲ ናይ ደቂ ኣንስትዮ ኩሉ ግዜ ብዙሕ እዩ ዘጋጥመን። ስለዚ ብፍላይ ከዓ ጥንስቲ ከላ ኣብ ትሕቲ ሕክምና ኮይና ኣብ ሕክምና መፅያ ክትርኤ ናይ ግድን እዩ። ተራእያ ዋዳ ከመይ ከም ዘሎ ንሳ እውን ከመይ ከም ዘላ ማለት እዩ። ናይ እንታይ ሽሙ ናይ ደም ይኹን ናይ ካሊእ ይኹን ብዙሕ እዩ ዘሎ። ሕጂ ዋላ ከማን ኣብ ሕክምና ንሕና ኮምፒውተር ገለ የለን እምበር ናይ ኮምፒውተር ክትገብር ወዲ ድዩ እታ ካብዛ ዘሎ ዕሸል ድዩ ካልእ ድዩ ከማን ንፋልጦ ነገር ዘይብልና ንሱ ኩሉ እዚ ብኮምፒውተር እዩ ዝፍለጥ። ግን ኣብ ሕክምና እንተመፂእካ ኩሉ እዚ ይቃላካ ማለት እዩ። ኣብ ሕክምና መፂእካ እንተተራኢካ፣ ኩሉ ግዜ ከዓ ዝኾነ ከማን ሕማም እንተሓሚመን ከማን ዘይመፃ ኣለዋ ኣብዚኣ። ዋላ ሓሚመን ከማን ዋላ ሓንቲ ዘይመፀ ኣለዋ። ደቂ ኣንስትዮ ናይ ሕዳርብ ብጣዕሚ ኣብ ሕማቅ ሽግራት እየን ዘለዋ። ዋላ ሓሚመን ከማን ናይ ሼክ ናይ ፈውሲ ናይ ገለ እየን ዝብልዋ። ኣብ ሕክምና ከማን ብዙሕ ትመፅእ ዝረአ የለን። ስለዚ ኣብ ሕክምና መፅአን ኣብ ሕክምና ክረኣያ ብፍላይ ከዓ ይጣንሳ ከለዋ ኣብ ሕክምና መፅአን ክሓርሳ መርኣይ ድልየት ናተይ ማለት እዩ። ሕጂ እውን ብናይ ሕክምና መፅአን ኣብ ሕክምና ክሓርሳ መርኣይ ይላቦ። ወበክት ከትየ ታህን ኣሬ ጣህን ታኩ እርታ ኳት ትርህናይ ነፍየ ውሃሊብ እቦን እኳ እዩ ዶር ባቴ ትትካተሬን ጡ ባቴ ተልሄን ባቴ ጠሪ ኣይ ዶር ኣሬት መሻክል ሳደፌን በከትየ ብሰቢ ኣይ ዶር ሕክምና ብድውሊት ሕክምና ኣይትኤቴነት ቱነ ዋጅቦክ ና ብዛ ጠሪ ተሃላ ኦዶር ወተቀጥ እፍዮ ጅናብ ትክተኝ ኦዶር። ኣራይ ኑራ ብሽም ድምፂ ሓፋሽ ካብ ልቢ ድመስግን ይቐኒየለይ። ስለቲ ዝሃብክኒ መምርሒ ክብረት ይሃበለይ። ይቀኒልና። እምበኣር ዝኸበርኩም ሰማዕትና ንሎም ዘዳለኹ ትሕዝቶ በዚ ተፈጺሙ ኣሎ። ምስ ፋጥማ መሓመድ ዓሊ ኣብ ቀጻሊ ክንራኸብ ኢና። ሰላም። ከምዚ